ሻሎም ሻሎም ቤተሰብ፣ እግዚኣብሔር ኣምላኽ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን ካብ CRG ኢንተርናሽናል ቸርች እየ። እዚ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ሎሚ ንካፈሎ ቃል ክርስቶስ ናይ ክብሪ መረጋገጺ እዩ ኣባና ዝብል እዩ። ክርስቶስ ናይ ክብሪ መረጋገጺ እዩ ኣባና። ርኢኹም፣ ክርስቶስ ኣባና ናይ ክብሪ መረጋገጺ እዩ። ክርስቶስ ኣባና ናይ ክብሪ መረጋገጺ እዩ። መጽሓፍ ቅዱስ ክዛረብ ከሎ ቆሎሴ ምዕራፍ 1 ከምዚ ይብል፣ ካብ ጥቕሲ 27፣ ሃብቲ ክብሩ ነዚ ምስጢር እዚ ኣብ ኣህዛብ እንታይ ምዃኑ ከፍልጠኩም ንዝደለዮም፣ ንሱ እውን ክርስቶስ ኣባኻትኩም ተስፋ ክብሪ እዩ። ርኢኹሞ፣ ክርስቶስ ኣባኹም ተስፋ ክብሪ እዩ ማለት፣ ክርስቶስ ኣባናስ ንክብሪ ተስፋ ክንገብር ይገብረና ማለት ኣይኮነን። ኖ፣ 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 ኖ። ነቲ ናይ ክብሪ ተስፋስ ርግጽ ዝገብር ክርስቶስ ኣባኹም ምዃኑ እዩ። ብኻልእ ኣዘራርባ፣ ኣብ ጽባሕና ክብሪ ከም ዘሎ፣ ኣብ ናትና ዘበለ ጉዳይ ክብሪ ከም ዝገዝእ መረጋገጺ ናቱ ክርስቶስ ኣባና እዩ። ሃሌሉያ! ክርስቶስ ኣባና ምህላው እሱ ኣሹራንስ እዩ። ንሱ ርግጽ ንኾነሉ፣ ካብ ክብሪ ናብ ክብሪ ከም ንሳገር ርግጸኛታት ንኸውን ክርስቶስ ኣባና ስለ ዘሎ እዩ። ንሕና ኣብ ዝጀመርናዮ ጉዳይ ክብሪ ኣምላኽ ጥራሕ ከም ዝወርሶ ርግጸኛታት እንኸውን ክርስቶስ ኣባና ስለ ዘሎ እዩ። ምኽንያቱ ንሱ ኣባና ናይ ተስፋ ክብሪ እዩ። ናይ ኩሉ ክብሪ ኣብ ህይወትና ዝግለጽ መረጋገጽን ምንጩን ክርስቶስ ኣባና ምህላው እዩ። ርግጸኛ ዲኻ ክርስቶስ ኣባኻ ምህላው? በል፣ ክርስቶስ ኣባይ ኣሎ ትብለኒ እንድሕር ኮንካ፣ ብጣዕሚ ርግጸኛ ኹን። ጽባሕካ ብክብሪ ዝተመልአት ምዃና፣ ኣብ ቅድሜኻ ክብሪ ይጽበየካ ከም ዘሎ፣ እስኻ ኣብ ዝሓዝካዮ ጉዳይ ኩሉ ክብሪ ኣምላኽ ከም ዝሓልፎ ኣዚኻ ርግጸኛ ኹን። ንምንታይ? እሱ ኣባኻ ምህላው ካብ ክብሪ ወጻኢ ከም ዘይትነብር መረጋገጺ እዩ። ሃሌሉያ! ክርስቶስ ኣባና ምህላው from glory to glory move ከም ንገብር መረጋገጺ እዩ። ክርስቶስ ኣባይ ምህላው ኣነ ዝትንክፎ ዘበለ ኩሉ ክብሪ ኣምላኽ ከም ዝሓልፎ መረጋገጺ እዩ። ሓፍተይ፣ ክርስቶስ ኣባይ እዩ ትብል እንድሕር ኮንኪ፣ እስኺ ትበጽሕዮ ዘበለ ኩሉ ክብሪ ከም ዝሓልፎ ርግጸኛ ኹኒ። እሱ ኣባኺ ዘሎ ኣብ ግሎሪ ከም ትነብሪ መረጋገጺ እዩ። ምኽንያቱ ንሱ ኣባኺ ናይ ተስፋ መርገጺ ርግጽ ዝገብር እዩ። እምነት እኮ ነቲ ተስፋ ዝግበሮ ሕጂ ርግጽ ምግባር እዩ። ክርስቶስ ኣባና ድማ ንኽብሪ ሕጂ ርግጽ ንገብረሉ Christ in us ስለ ዝኾነ እዩ። ሎሚ ደስ ይበልኩም። ጎይታ ኣባኹም ምህላው፣ ክርስቶስ ኣባኹም ምዃኑ ኩሉ ግዜ ብዘይ ምቁራጽ ኣብ ግሎሪ ጥራሕ ከም ትነብሩ ርግጸኛ ኹኑ። እስኹም ትገብርዎ ዘበለ ኩሉ ክብሪ ኣምላኽ ከም ደኣትዎ ርግጸኛ ኹኑ። That's why ናትኩም ዘበለ ነገር ኩሉ ብዘገርም ክብሪ እንዳዓበየ ዝኸይድ። ናትኩም ዘበለ ኩሉ ብኽብሪ እንዳወሰኸ ዝኸይድ። ሓዳርኩም ብኽብሪ ኣምላኽ እዩ ክዓብየልኩም። ኣገልግሎትኩም ብኽብሪ ኣምላኽ እዩ ክዓብየልኩም። ቢዝነስኩም ብኽብሪ ኣምላኽ እዩ ክዓብየልኩም። ትምህርትኹም ብኽብሪ ኣምላኽ እዩ ክዓብየልኩም። ኩሉ ናትኩም ዘበለ ነገር ብኽብሪ እዩ ክውስኽ። ብኽብሪ ዘይውስኽ ነገር ምንም የብልኩምን። ንምንታይ ተልኩምኒ? ንሱ ኣባኹም ኩለንትናኹም ብኽብሪ ከም ዝኽበብ መረጋገጺ እዩ። ሃሌሉያ! ስለዚ ሎሚ ንሓደ ነገር ሕሰቡ። ኣብ ግሎሪ ምህላውኩም፣ ኣብ ክብሪ ምህላውኩም፣ ቀጺሉ ኸ ብኽብሪ ጥራሕ ከም ትውስኹ ኸኣ ርግጸኛታት ኩኑ። ናይዚ መረጋገጺ እንታይ ኣለኩም? ክእለትኩም ኣይኮነን ዓቕምኹም። እንታይ ደኣ? ክርስቶስ ኣባኹም፣ ክርስቶስ ኣባኺ፣ ክርስቶስ ኣባይ ኩሉ ግዜ ብግሎሪ ጥራሕ ከም ዝነፍር፣ ብግሎሪ ጥራሕ ከም ዝመላለስ መረጋገጺ እዩ። ሃሌሉያ! ኩልና ከምዚ ኢልና ንኣውጅ፣ ኣነ ካብ ክብሪ ናብ ክብሪ፣ ካብ እምነት ናብ እምነት፣ ካብ ጸጋ ናብ ጸጋ ጥራሕ እየ ዝኸይድ። ምኽንያቱ ክርስቶስ ናይ ክብሪ መረጋገጺ እዩ ኣብ ውሽጠይ። ኣነ ዝትንክፎ ክብሪ ኣምላኽ ይሓልፎ። ኣነ ዝኣትዎ ክብሪ ኣምላኽ ይገዝኦ። ኣነ ዘለኽዎ ክብሪ ኣምላኽ ኣለዎ። ምኽንያቱ ክርስቶስ ኣባይ ናይ ተስፋ ክብሪ እዩ። ካብ ክብሪ ኣይወፅእን እየ፣ ብኽብሪ ግን ክዓቢ እየ። ኣሜን። ኣምላኽ ሰማይ ምስ ኩልኹም እዩ። ክርስቶስ ኣባኹም ናይ ክብሪ መረጋገፂ እዩ። ሃሌሉያ። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይ እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ዝጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።